ሽመይ ትምኒት ገብረመስቀል ካብ ካሊፎርንያ። ቅዋምና ሰረት ፍትሕን ህላዌናን እዩ፣ ከነተግብሮ ድማ ኢና። ምዕራፍ 7፣ እተፈላለየ ድንጋጌታት። ዓንቀጽ 55፣ ጠቕላሊ ኦዲተር። ቀዳማይ፣ ናይ መንግስቲ ኣታውን ወጻእን ካልእ ፋይናንሳዊ ንጥፈታትን ዝምርምርን ዓመታዊ ጸብጻቡ ናብ ሃገራዊ ባይቶ ዘቕርብን ጠቕላል ኦዲተር ይህሉ። ካልኣይ፣ ጠቕላል ኦዲተር ብምጽዳቕ ሃገራዊ ባይቶ ብፕረዚደንት ን5 ዓመታት ይሽየም፣ ንሃገራዊ ባይቶ ኸኣ ተሓታቲ ይኸውን። ሳልሳይ፣ ዝርዝር ስልጣን፣ ኣወዳድባ፣ ዕማማት ጠቕላል ኦዲተርን ቤት ጽሕፈቱን ብሕጊ ይውሰን። ኣብ ኤርትራ ዘይቅዋማዊ ስርዓት ስለ ዘየድልየና፣ እቲ ዘሎ ስርዓት ተኣልዩ ህዝባውን ቅዋማውን መንግስቲ ክንተክል ይግብኣና።